ኢትዮጵያ ከዘመናት በፊት የባህር በሯን መተንፈሻዋን በጉልበት ተነጥቃ የግፍ ተሰርቶባት ለዘመናት ተቆልፋ ስትቆይ ከእንቅርት ላይ ጆሮ ደግፍ እንዲሉ ኢትዮጵያውያንን ለመበጥበጥ ሻዕቢያ የሀገር ውስጥ ታጣቂዎችን እያሰለጠነ ያስታጥቅ ነበር። አሁንም እያደረገው ይገኛል። ይህ ግልጽ የሆነ የሉዓላዊነት ጥሰት ሲሆን ነገሩ አሁን ወደ መጨረሻው እየደረሰ ይመስላል። ኢትዮጵያ በቅርቡ እንቅርቱንም ጆሮ ደግፉንም እየመረራትም ቢሆን ወደ መጋፈጡ ገብታለች። የባህር በሬን አስመልስ ሉዓላዊነቴንም እጠብቃለሁ፣ ግን ወደ ጉልበት ከመግባቴ በፊት የመጨረሻ ማስጠንቀቂያዬን እንካችሁ እያለች ሲሆን ገልጻ አቋሟን በውጭ ጉዳይ ሚኒስትሯ በኩል ይፋ አድርጋለች። ለመሆኑ የመጨረሻው የኢትዮጵያ ማስጠንቀቂያ ምንድነው? ለዓለም አቀፉ ማህበረሰብ የተላከው መልእክትስ ምን ይዘት አለው? ወሳኙ ምዕራፍስ ምን ይመስላል? ሰሞነኛ ጥንቅቅ ያለ መሰናዶ አለው። እስከ መጨረሻው አብራችሁን ዝለቁ። ሕጂ እንታይ እዮም ዝብሉ ዘለው እቲ ብመንገዲ ፍሬ ሚኒስተሮም ዝወፅአ መጠንቀቕታ ናይ መወዳእታ መጠንቀቕታ እዮም ዝብልዎ ዘለው ግን ናይ መወዳእታ መጠንቀቕታ ክትብል እኮ ሰብ ኣሰልቺኻ ኣሚን እንታይ ኢሎሞም ኢትዮጵያውያን መስለኩም ሓቆም እዮም ማለት ሓደ ሰብሲ ከጠንቀቐካ እዝንኻ እንተፅሚምካ እንታይ ኢኻ ትገብር ዋ ንዓባ በጃኻ ክትገብሮ ትደሊ እንተለካ ተበገስ ኢኻ ትብሎ ኣብዚ መንስማዕ እዛ ዲቤት ንስማዓ እያ Second point is that Eritrea is providing support to rebels and other actors undermining Ethiopia. This kind of reckless behavior by Eritrea is unacceptable and cannot continue. Ethiopia accusing Eritrea of helping rebels is the funniest joke of the year. Who hosted hired Eritrean puppet in Addis like honored guests, then turn around and cry that we're the ones supporting rebels? You've Haji, እንታይ እዚ ሓውና مكم حجون شير جرى لكم يعني تزلوا كنا تعد زبالة من قدي زجلس نسيم انتايم زبلو زلوا سوم إيرترا ريبلس وكا أتوقات جلات أتقى الله يبللو ني إيرتراسي ني إثيوبيا فانو دين خالد حجز الله يبللو إزتري وزلهم دما دي ساباز جبر زلوا كونفرنسيو الأمانات دما أبتك قدام الجلس نايت ورقتهم رجيم تشنجي يمزبلو سرعات كنكيرا بإيرترا يمزبلو نعفر وتهدراو قلت مع سلطينو نوق بلو كم زلو اب تلفزيون نايت هاجر سمعنا لنا سلازي انتايو زبل زلو نيرترا نخالوت تقعد جوجلا وشت اثيوبيا زلو تحجز على زبل كسخ خصخلو نساتهم ግን ከም ትሪዎም ዘለኹም ንብርጌድ ንሓመዱ መበል ሳልሳይ እዚ ብርጌድ ንሓመዱ ዲዩ ገለ ዝበሃል ኣብ ጀርመን ድማ ቴሮሪስት ኢንተርናል ቴሮሪስት ኦርጋናይዜሽን ዝተባለ ውሽጣዊ ግብረ ሽበራዊ ኣካይዳ ዘለዎ ዝተባለ ንዑ ኣብ ኣዲስ ኣበባ አንጊዱ ፖለቲካዊ ስራሕ ንኽሰርሕ ተባሂሉ ንጎም ምሸት መበል ሳልሳይ መበል ራብዓይ ግዜ ከምዚ ኢሎም ክእክብዎ ንርኢ ኣለና ከምዚ ዓይነት ስጉምቲ ዝወስድ ዘሎ ተገምቲሉ ንኤርትራ ኣብ ዕጡቓት ጉጅለናተይ ይዕጥቕ ኣሎ ክብለካ ከሎ ክሳብ ክንደይ ድርቅና ኣለዎም ንሓሶት እዚ ኸ ስለምንታይ ከምኡ ኮይኑ እንድሕሪ ኢልና ማሕበረሰብ ዓለም ክልተ ተደምሮ ክልተ 92 እንድሕሪ ኢሉ ኢትዮጵያ ፅባቐ ኣለኹም ኢሉ ተንስኡ ዘጣቅዓሎ ማሕበረሰብ ስለ ዘሎ እዩ እቲ ማሕበረሰብ ንብሎ ድማ ስለምንታይ ኢትዮጵያ ስለዝፈትዎም ዘይኮነስ መጋበርያ ናቶም ስለዝኾነ ኩላቶም ረብሓናቶም ብኢትዮጵያ ገይሩ ዝረጋገፅ ኮይኑ ስለዝሰማም ኣብ ኤርትራ ድማ ኣገዳሲት ሃገር እያ ግን ኣብ ኤርትራ ዘሎ መንግስቲ ዕድል ክበና ይክእልኒ ዝብል እምነት ሰራውር ሰዲዱ ስለ ዘሎ ነዚ መንፈስ እዚ ኤርትራ ብቅልፅማ ጥራይ ኣይኮነን ክስዕሮ ዘሎ ዲፕሎማቲካሊ እውን ክስዕሮ ኣለዋ ዝብል እምነት እዩ ዘለና ኤርትራ ነዚ ሰይጣናዊ ዝኾነ መትከል ናይ ምዕራባውያን ሃገራት ብፃዕሪ ከምዚ ናይ ዩኤን ትካላት ኣብዚ እዋን እዚ ኤርትራ تخذ زلا من قد عالم كنت كتولو زلوا نابلو تمناي UNDP فاو كمونا يونيسيف كلها تم تأكيبا ما بإرترا زلو إرترا تخذ زلا نايل معتاو من قدي ما بحكي إن حزبك غير زخدي زبل أمنا زلو أبت محبر السبع عالم دما أبت دبلوماتيك سيركلز دما زي ناراتيف زي إرترا كتسمت كم تدلي دبلوماتيكالي شركة كتجبر تدلي هاجر مخانا كنا أمن بزح صراحة كدلي نايو أنت منجستك كبيت زخونة صراحة كبيت زخونة فتنا حليف له حجيت كنا تانا تغير مسألة لكن التغيير زلوا قلت أفنى يتم غيار طون مبال زجبروا زلوا كنا تاد ما نرى لنا مالتيو a drop of evidence because your whole story is made of smoke and insecurity. Where is the evidence, you genius? Government literally invites, shelters, and amplifies forces that call for Eritrea's destabilization. That's not hypocrisy, that's Olympic level clown behavior. Who are you kidding, you buffoons? We know who you are, incompetent coward. Stop blaming neighbors for the fires you started in your own house. ናይ ብሓቂ ነታዘላ ኩነታት ኩሉ ትትገብርዎ ዘለኹም ሽግርኩም በዓልኹም ክትፈትሑ ስለ ዘይትኽእሉ ትኸድዎ ዘለኹምን ናትኩም ፀገም ኣብ ውሽጥኹም ዘቃፅለኩም ዘሎ ሓዊ ክንዲ ተጥፍዎ
ንጎረባብቲ ክትልኩም ይኹም ትደልዩ ዘለኹም ኣብቲ ጉዳይናትኩም የስ ገዛ ሓንተ ተቃፂሉ ውይ ክትብል ግድን እዩ ውይ ምባል ግን ኣይኮነ ዘጥሕነካ ነቲ ዝቃፀል ዘሎ ከተጥፎ ክትጎይለካ ኤርትራ ትሕግዝ ከም ዘላ ጭብጢ ዝኾነ ይኹን መረጋገፂ ንዓለም ዘቕርቦ የብሎም እንተዘለዎም ነይሩ እንታይ መገበሩ ትፈልጡ ዶ እንታይ መክብለኩም ዳርጋ ኣብ ነፍሲ ወከፍ ሃገር ቴሌቪዥን ናይቲ ሃገር ከም ዝረብ ገበርዎ ነይሮም በቲ ዘለዎም ፅድቂ ኣብ ልዕለና ማለት እዩ ስለዚ ስለዘየለ ከውፁ ይከኣሉን ሓደ በሉለይ ካልኣይ ለንቀነ ኣምፂኦማ ዘለው ዘረባ ብጌታቸው ረዳ ኣብ ደገ እናሰገረ ትበሃል ዘላ እዚኣኻ እዚኣ እውን ወላ እኳ እቲ ኩነታታ ርዱእ እንተኾነ ናብ ትግራይ ንምልጋባ ብዙሕ ስራሕ ይስራሕ ዘሎ Told you the next war in the Horn is already funded, not by governments, not by donors, but by gold buried under the mountains of Tigray. What if I told you that Chinese financiers, Canadian papers, and Tigrayan commanders have quietly built a $3.5 billion war chest, one that could redraw borders, reignite rivalries, and turn an exhausted region into a gold-fueled battlefield? And what if the biggest secret of all is that the people dying from poisoning, smuggling, and hunger are financing the very war that may destroy them? An empire built on ghost companies. እንታይ እስከ ዝብል ዘረባ ለንቀነ ኣብ ገለ ዓብ መጽሔት ናይ ካናዳ ድዩ ናይ ገለ ጌታቸው ረዳ ድዩ ምስ ካልኦት ኮይኑ ዝፀሓፈ ኣርቲክል ወፂኣ ነይራ መስለኒ ዝተኸፈለ ስለ ዝኾነ ክሪያ ይከኣልኩን ግን ታርስስ ርየ ነይረ ካብኡ ዝተበገሰ ቪድዮ እዚ ናይ ትግራይ ወርቅሲ ነዚ ሕጂ ዝካየድ ዘሎ ኩናት ናይ ትግራይ መጀመርያ እዛ ኩናት እዚኣ ንምንታይ ክብለኩም እየ ዘምፃልኩም ዘለኹ እዛ ዝዛረብዋ ዘለዉ መበገሲ ናይ ምንታያ ነቲ ኩናት ናይ ትግራይ ኣብ ልዕሊ ሰራዊት ናይ ትግራይ ወሲኖሞ ዘለዎ ስምዑ TDF ወሲኑ ተባሂሎም ቅድሚ ሂደት ኣዋርሕ ብመሰረት ስምምዕነት ፕሪቶሪያ ፕሮግራም DDR ከም ዘቋርጽ ዝገለጸ መንግስቲ ፌደራል ሕዚ ምስ መፈራረምቱ ህወሓት ወጥሪ ኣብ ዝሕይለሉ ዘለዋን TDF ዝምልከት ዓብይ ውሳነ ወሲኑ ተባሂሎም ፍልፍላት ሓበሬታ ካብ ኣዲስ ኣበባ ከም ዝገለጽዎ መንግስቲ ፌደራል ንሓይልታት ጸጥታ ትግራይ ዝወሃብ ዝነበረ በጀት ደው ከም ዘበሎ ይገልጾም እቲ ካብ መንግስቲ ፌደራል ዝለኣኽ ንTDF ዝኽፈል ዝነበረ መሃያም ካብቲ ሒዝናዮ ዘለና ሰሙን ጀሚሩ ክቋርጽ ምግባር እዮም ነቶም ፍልፍላት ዜና ገሊጾም ሰሎም እዚ ሓበሬታ مسرت بمقبار كاب بوغن بيصحفة بريزيدنت جيجام محدار تግራይ حبريتا نمصراي ዝገብርናይ ጻሪ ኣይሰምረልናን ቀድማ ሚኒስትር አብይ አህመድ ቅድመ 3 ሰሙናት ኣብ ፓርላማ ቀሪቦም ብዛዕባ TDF ኣብ ዝሃበ ሓበሬታ ንልምዓት ትግራይ ክውዕል ዝግብኦ ዝነበረ ገዚፍ በጀት ነቲ ብመሰረት DDR ክሰናበት ዝነበረ ዕጡቕ ሓይልም የውዕል ወይም ዘለው ዝብል ክሲ መሰል ሓበሬታ ኣብ ልዕሊ መራሕቲ ትግራይ ሰው ኣቢል ነይሮም እዚ ድማ ኣብቲ ናይ ሕዚ ውሳነ ክበጽሕ ገይርዎ ክኸውን ከም ዝኽእል ካብ ምግማት ርግጸኛ ኮይንካ مزراب أي كالنيوم عبالات سراوي تجري عب زحلف ونات بتخاطر لحتوات مهيان تقوم من العلم سلمة وسلفتات عب كتماتات كم زكايد زفلات يوم عب زحلف سمنون تماس لحتوات زحنقدم عبالات سراوي تجري عب كتمات دقرات أرمع عصرت حمشتم سلمة وسلفي حتو مهيان ربح سراوي كم زكايد زكريم وحات تمالي عب زرق حسمن عمل أختي كم زبلهم መንግስቲ ኢትዮጵያ ከምዚኦም ዝኣመሰሉ ኩነታት ተጠቂሞም ኣብ ከተማታት ትግራይ ህውከትን እግርግርን ከልዕል ንኽበጋገስ ድማ ይሰርሕ ዘሎ ክብል ከይስዋዮም እቲ ብወገን መንግስቲ ፌደራል ንሓይልታት ጸጥታ ትግራይ TDF ዝወሃብ ዝነበረ መሃያም ከምቲ ዘይወግዓውያን ፍልፍላት ሓበሬታ ኢሎም ዘሎም ሓቅ እንትኾይኖም ብወገን ጊዜያዊ ምምሕዳር ትግራይ ዝወሃብ ጉረ መልሲ ድማ ብቐጻሊ ዝረኣይ ክኸውን yes ሕጂ እንታይና ንርኢ ዘለና እንታዮም ዝብሉ ዘለው እዚ ኣብ ትግራይ እዚ ፌደራል መንግስቲ አብይ አህመድ ማለት እዩ ካብ ትግራይ ነቲ ወርቂ ብቢልዮናት ዝትመን ወርቂ ይሸይ ከም ዘሎ ይዝንገር ሓደ ካብቲ ንኤክስፖርት ንደገ ዝሰዶ ዘሎ ቀንዲ ምንጭ ናይቲ ገንዘብ ኮይንዎ ዘሎ ወርቂ ናይ ትግራይ እዩ ካብ ትግራይ ኣካል ናይ ኢትዮጵያ ነቲ ወርቂ ገቢቱ ወሲዱ ربعنات ون يهبام يلن 800 ميتاويت 900 ميتاويت لنفسه وسيدو بدولار وسيدو ببرجير زهبام نتو زهبام زنبره دما نتوم سراويت ناي تግራይ ከም ዘይረኽቡ ይገብሮ ማሎ ኣብዚ ሓለፈ ኢንተርቪው ክገብሮ ከለኹ ምስ ናትናኤል አስመላሽ ማለት እዩ ትግራዋይ አክቲቪስት ሚዲያ ፐርሶናሊቲ ትግራይ ሲ ነዚ ኩናት ብኸመይ ክገጥሞ ትኽእል ዝብል ኣጋይን እዚ ሕጂ ንዛረበሉ ዘለና ኢና ትግራይ ኣብዚ ዋን እዚ ንፌደራል መንግስቲ ወሃቢት እንበር ተቐባሊት ኣይኮነትን እዮም ዝብሉ ስለምንታይ ብዙሕ ወርቂ ናብ ፌደራል ገጹ ኸይዱ ኣይመለስን እዩ ዘሎ ስለዚ እቲ ትግራይ ዝበሃል ነቲ ወርቂ ናቱ እንድሕሪ ተቆጻጺርዎ ኣሎ ኣብዚ ሪፖርት ከም ዝብልዎ ዘለዉ ድማ بتخكل نت معلنا حزبي وعلي لنجن ورقنا تجراي مس ناي كندا قلة سباتن ناي تشاينا تكالاتون كوينو أبيك شيء تعلسك نبي مراتي دشيء زلهم زبلو بنجري وتصالي بلو بيرترا جري وتصالي بلو سلازي زربازي نيرتران مسلام نيرتران ملكام قامولو زرباك خون كم زغل قمت علني أنت تجبرجن أنت تجراي حزبي
اندحر ابي احمد يعصولو اندحرتي منغسناي بلصقنا باجت كلكلو دليو دموز ناي سراويت كلكلو جميرو نتيجب منابرو كلكلو تجميرو اتزبل صباط راز بال بر ابي احمد بعد برينت زغبر يكونن نجدن تي ورقي تزبل صباط را ግን ወርቅ ንበይኑ ድማ ሲስተም የለካ ወርቅ ጥራይ ንበይኑ ወሲትካ ክትጥቀመሉ ይትኽልኒ ኻ ምክንያቱ ባንክ የድልየካ ኤሌክትሪክ የድልየካ ልቹ የድልየካ ካልእ ሲስተም የድልየካ ወርቅ እኮ ንትቁጠባ ምዘለካ እዩ ዘስራሕካ ስለዚ ወላ እቲ ወርቂ ናብ አቡዳቢ ከይዱ ንኤርትራ ወፂኡ ይሽየጥ ኣሎ ዝብል ክሲ ብተደጋጋሚ ንሰምዕ እንተለና አብይ አሕመድን መሻርክቱን ዘውፅዎ ዘሎ ክሲ ካናዳ ኢድ ኣለዋ እዩ ዝበሃል ናይ ካናዳ ካምፓኒታት ናይ ቻይና ኢድ ኣለዋ በሃል ኢማራት ኢድ ኣለዋ ድሕሪ ሰለስተ እዚኦም ኢድ ኣለዎም ድማ አብይ አሕመድ ክገብሮ ዝኽእል ነገር እውን የለን ማለት እዩ ምክንያቱ ኣብ መወዳእታ እቶም ነዚ ኩነታት እዚ ጠጠው ከብሉ ዝኽእሉ ወይ እውን ንኣቢ ኩናት ንክገብር ክሕግዝዎ ዝኽእሉ ሰባት ንሳቶም እዮም ዝበሃል ዘለው ሓንቲ ኣብዚኣ ክትርዳእኩም ዘለዋ ትግራይ ወርቂ እንድሕር ኣለዎም ኮይኑ እሞ ወርቂ ድማ ነቲ መንግስቲ ናይ ኣቢ ዘንቀሳቅስ ዘሎ ቀንዲ ንሱ እንድሕር ኮይኑ ከም መብዛሕትና ንረዳዳሉ ቁጠባ ናይ ኢትዮጵያ ውሑድ እንደገለ ዝለኣኽ እዩ ዘለዎ ወርቂ ድማ ሓደ ካብኦም እዩ እቲ ወርቂ ድማ ብዓብይ ካብ ትግራይ ይመፅእ እንተሎ ንዓዓ ጠጠው እንተቢልዎ ንብልፅግና ብጎረሩ ይሕዝ ዘሎ ትግራይ እውን ብጎረሩ ክትተሓዝያ ካልኣይ ትግራይ ወታደራዊ ዓቕምናታ ኣብዚ እዋን እዚ ንኣቢ ቻሌንጅ ኣብ ክገብረሉ ዝኽእል ደረጃ በፂሑ ኣለኑ ኣለና ስለዚ ክልቲኦም ጎረሮም ክተሓናንቑ ተጀሚሮም መን እንታይ ክኸውን ይኽእል ቀልጢፉ ይትሕቶ ትግራይ ቅድሚ ሕጂ አብይ አሕመድ ኣብቲ ኩናት ዝነበረሉ ብኩሉ ዓፅዩ እንታይ ገይርዎም ዝዝከር እዩ ሕጂ ግን ምስ ኤርትራ ምስ ሱዳን ርክብ ናቶም ፅቡቅ ስለ ዘሎ መዋፅኦ ነገር ከም ዘለዎም ይፈልጡ እዮም ይግዳስ እቲ ወርቅቲ ብቐጥታ ናብ ረድኤት ቀይርካ ንህዝብካ ክትዕንግል ከተመሓድር እሞኻ ኩናት እናተፀበየካ ከሎ ክትገብሮ ትኽእሎ I don't know what they can definitely do ዝሓቅነ እንተለዎ ግን ብንፁር ክገብርዎ ዝኽእሉ ወርቂ ይሸጡ እንተለዉ ዶላር ይረኽቡ ኣለዉ ኣፅዋር ድማ ክገዝኡ ይኽእሉ እዮም እዚኣ ክገብሩ ከም ዝኽእሉ ርግፀኛታት ንክኸውን ንኽእል ስለዚ ድሮን ንክትገዝእ ወርቂ ኣፅዋር ንክትገዝእ ወርቂ ዘድልየካ ወይ እውን ዶላር ዘድልየካ ብር ኣይኮነን ዘድልየካ ስለዚ ድሕሪ ወርቂ ኣለካ ኣፅዋር ንክትገዝእ ምናልባት ዓበይቲ ነገራት ክትገዝእ ኣይትኽእልን ግን ተራ ኣፅዋር ንክትገዝእ ዘሎ ተኽእሎ ዓብዩ ምስቲ ዝነበሮም ኔትወርክን ገለመለ ናብ ግምት ኢኻ ድማ ንዑ ክገብርዎ ክእሉ እዮም ሓደ ካብቲ ንዓቢ ዓቕሊ ፅበት ዝገብረሉ ዘሎ ድማ እዝን ወዲ እዝን እዩ ምክንያቱ ተጋሩ ምስ ኤርትራ ሰላም ምግባሮም ምስ ሱዳን ድማ ፅቡቅ ዝምድና ምግባሮም ሌቨሬጅ ናቶም እናዓበየ ይኸይድ ስለ ዘሎ አብይ አሕመድ ናይ ግድን ገለ ክገብር ክግደድ እዩ ውፅኢት ናይቲ ኩሉ ንሪኦ ዘለና ኩነታት ድማ ኢና ንርኢ ዘለና እዚ እቲ ሓደ ክኸውን ከሎ ንአብይ አሕመድ ከም ቁሪ ዘፍርሆ ነገር ከዓ ኣሎ እንታይ ይስኸ እዚ ሕጂ ንሪኦ ዘለና ምንጭ አንድ ሰው ግድያ ጋር ተያይዞ ህዝቡ በቁጣ አደባባይ መውጣቱን የሚገልጽ መረጃ ነው እየሰማ ነው በጋምቤላም ተመሳሳይ ነው እስቲ እንዴት ያያያቸው ነው ህዝባዊ ቢተኝነቶቹ መጀመራቸው አንድ ነገር ነው ነገር ግን የተቀናጀና ዘላቂነት ባለው መልኩ ስርዓቱን በሚያ አራዲ ገሚቶ ኮፋ ካሪኩሌሚ ተቀባ ከናካማ ገና የከኘረት ወጪሮሉ ሳዲ ከነቲ ከም ትሪእዎ ዘለኹም ዳውን ብርሃኑ ነቲ ብርሃኑ ነጋዩ ፅንሄሉ ድማ ዳውን ኣብ ክትቅየር ምዃና እያ ጀዋር መሐመድ ድማ ዳውን መንፈስ ጀሚራ ኣላ ስለዚ እቲ ኩነታት ናበይ ገፁ ይኸይድ ከም ዘሎ ነስተውዕል ብምባል እቲ ናይ ህዝቢ ምልዕዓል ይመፅእ ኣሎ እዮም ዝብሉ ዘለው አብይ አሕመድ ድማ ናይ መወዳእታ ሕቁቁ ትሰብሮ ነገር እንተላ እዛ ጉዳይ እዚኣ ክትከውን ስለዚ the game is on ናይ ጀዋር መሐመድ ከምኡ ድማ እዚ በሺር ዝበሃል ከዓ ሓደ ቀደም ቀንዲ ፀላኢ ናይ ኤርትራ ዝነበረ ኣብዚ እዋን እዚ ኣብ ጎኒ ኤርትራ ኮይኑ ኣብ ጎኒ ኤርትራ ከምኡ ድማ ናይ ትግራይ ደጋፊ ነይሩ ምስ ፅምዶ ፀሚዱ ለምሳና ፕሬዚደንት ኢሳያስ ክምጉስ ርኤ ኣለኹ ኣብ ክንደይ ፖስት ናቱ ቀንዲ ካብቶም ፀላእት ናይ ኤርትራ ዝነበረ እጅ ድማ ንኣቢ ዳውን ካብ ዝብል ቀፃሊ ናይ ኣቢ ውድቀት ኣብ ምቅልጣፍ ካምፔይን ዝገብር ዘሎ እዩ ስለዚ ኣብ ሶማል ዘሎ ሓያል ኣክቲቪስት ኣብ ጎኒ ናይ ዘሎ ሱዳን ዘሎ ከምኡ ኣብ ኤርትራ ዘሎ ብጅቡቲ ዘሎ እውን ኣነ ስለ ዘይከታተሎ እምበር ኣብ ጎኒ ኤርትራ ዘሎ ብዙሓት እዮም ናይ ግብፂ ካላርስቲ እዩ ኣብ ጎንኩም ኣለና we will not let you alone you will not be alone ዝብል መልእኽቲ ምናልባት ከሪአኩም ኣበይ ሓንቲ ነይራትን ናይ ግብፃውያን ፅሒፎም ዝሰደድዋ ኤርትራ ኢጅፕቲ ኢሎም ሰዲዶም ነይሮም ስለዚ ግብፂ ኣብ ጎኒ ኤርትራ ከም ዘላ ደጋጊማ ነቲ ንሕና ንፅሕፎ ዘለናን ንሶም ዝብልዎ ዘለውን ኤርትራ በይና ክትዋጋእ ክትግደድ ኣይኮነትን ዝኾነ ፈተና ዘሎ ኣብ ጎኒ ኤርትራ ከም ዘለው ደጋጊሞም ብከምዚ ዓይነት ፅሑፋት ፖስት ክገብሩ ንርኢ ኣለና ስለዚ ኤርትራ
ብዙሕ ደጋፊ ዘለዎ ኣብዚ እዋን እዚ ክንብል ንደሊ ንመለስ እታ ክንሰምዓ ዘለና እዚያ እያ ነይራ። የሚነሱ ጉዳዮች አንድም ከደሞዝ ጭማሪው ጋር እንደሆነ ቀደም ሲል አንስተናል። አንተም ያለውን ሁኔታ ገልጸዋል። ግን ደሞዝ ጭማሪው ብቻም አይደለም፣ ዘርፈ ብዙ ችግሮች እንዳሉ ነው የሚታመነው። የጸጥታና የደህንነትም ችግር ነው። አሁን በአርባ ምንጭ አካባቢ ከፍተኛ የሆነ ውዝግብ ነው ያለው። እንደዚሁ የማዋከብ የመበደል ስራ በመንግስት አካላት ይፈጸም ነበርና ያ ነገር በየጊዜው በአካባቢው የሰላም ችግር ሆኖ መቀጠሉን ነው የሚነግሩን ከስፍራው ያሉ ነዋሪዎች። እንግዲህ አርባ ምንጭ በዚህ ደረጃ የሰላም እጦት እንዳለ በመግለጽ ሰውም አደባባይ ወጥቶ ሕጂ እንታይ እዮም ዝብሉ ዘለዉ እዚ ንሪኦ ዘለና ኩነታት ኣብ ብዙሕ ቦታታት ኣብ ጋምቤላ ምልዓዓል ተገይሩ ከም ዘሎ ኣብ ኣርባ ምንጭ ዝበሃል ሕጂ ድማ ኣብ ኣርሲ ዝበሃል ዲ ዋላ ኣብ ገለ ከተማ ናይ ኦሮማ ዝተኻየደ ኩነታት ኢና ንርኢ ዘለና። ስለዚ እቲ ህዝቢ ምረት ናቱ እናበርትዐ ይኸይድ ስለ ዘሎ ብፍላይ ድማ መራሕቲ ናይ ፋኖ ደጊሞም ደጋጊሞም ዝምዕፀንዎ ዘለዉ ህዝቢ ክለዓል ክኽእል ኣለዎ። እቲ ወተሃደራዊ ምንቅስቃሳት ዝገብሮ ዘለና ዓወታት የምፅእ ኣሎ፣ ግን እቲ ብልፅግና ሰራዊት እቲ መንግስቲ ክቕፅል ይኽእል ንነዊሕ ዝበለ ግዜ ህዝቢ እንተተላዒሉ ህዝቢ ከምኡ ድማ እቲ ወተሃደራዊ ምንቅስቃሳት ዝገብሮ ዘሎ ኮኦርዲኔት ክንገብሮ ተጀሚርና ናይ ዓቢ ውድቀት ክቕልጥፍ ይኽእል እዩ። እዚ ከምዚ ኢሉ እናሃለዎ ከሎ እቲ ዝለዓል ዘሎ ግን ሓደ ካልእ ሕቶ ድማ ኣሎ። ኣብ ኢትዮጵያ ዓቢ ሽግር ፈጢሩ ዘሎ እሱ ድማ እቲ ኣብ መንጎ ህዝቢ ዘሎ ፅልኢ ሓደ እዚ ከምዚኦም ዓይነት ናይ ኦሮሞ ምስ ብልፅግና ኮይኖም ነታ ኣምሓራ ዝኹንኑ ሰባት ካለው ስምዕዎም ተኛው ነው ተጠግተው ሴቶቹ በሽርሙጥና ወንዶቹ በግብርና ግማሹ በልመና ሌላው በሃይማኖት በዚህ ሀገሪቷ ውስጥ ተሰራጭተው ቫይረሳቸውን እየረጩ ነው ያሉት። እዛ ሆኖ ኔትወርኩ ያለው ከጎንደር ካለው ጋር ነው። ኦሮሚያ ውስጥ ሆኖ ኔትወርኩ ያለው ጎጀም ካለው ውስጥ ነው። ስለዚህ ወለጋ፣ ወላይታ፣ ሲዳማ፣ ካምባታ፣ አላባ፣ ጉራጌ፣ ስልጤ፣ ሱማሌው፣ አፋሩ ሁሉም ቤንሻንጉሉ በሙሉ አንተ ውስጥ መጥቶ የሰፈረው ቫይረስ ሳያጸዳ ቫይረስ እዚ ትሪእዎ ዘለኹም ተወላዲ ኦሮሞ ምዃኑ ዝንገር ዘሎ ካብቶም ኣክቲቪስትስ ናይ ኦሮሞ እዩ ንህዝቢ ኣምሓራ ቫይረስ ዝብል ዘሎ እቲ ኣምሓራ ድማ ክፀሪ ኣለዎ ካብ ኩሉ ኣዋልዶም ብሽርምጥናን ብምንዝርናን ኣወዳቶም ድማ ብካልእ ኢሉ እቲ ኣብ ጎንደር ኮይኑ ዘሎ እቲ ኣብ ጎጃም ኮይኑ ኣብ ካልእ ኮይኑ ዝዋጋ ዘሎ ፋኖ እዚ ብከተማ ኮይኑ ዘበሳብስ ዘሎ ኣምሓራይ ድማ እሱ እዩ እናበለ ኣብ ናይ ዓሌታዊ ባእሲ ዝኸይድ ዘሎ። ስለዚ ነዚ ዘረባ እዚ ብእንግሊሽ ተርጉሞም ነዚ ሰብ እዚ ስጉምቲ ክውሰደሉ ከም ዘሎ ናይ ዓሌት ኩናት ንምግባር ይደፍእ ስለ ዘሎ ገለ ስጉምቲ ክውሰድ ኣለዎ ዝብል ካምፔይን ርኢ ኣለኹ። ኣብ ልዕሊኡ ድማ እቲ ኣብ ኢትዮጵያ ክመፅእ ዝኽእል ብዙሓት ሰባት ዝፈርህዎ ዘለዉ ኣብዚ እውን ስምዑ ናይ ኢትዮጵያ problem is really multifaceted ክብልዎ ከለዉ ንኣብነት ካልእ ክፋል ናይ ኢትዮጵያ ድማ ኣብዚ ስምዑ እንታይ ኢሎም ነይሩ Still in Ethiopia, I heard although I'm still in Ethiopia, I heard that people here in the Somali region are not really feeling Ethiopian. And that has to do with that difference in ethnicity. The people here in Somali region, which is part of Ethiopia, are like Somalians. They are not Ethiopians. The ethnicity is completely... No one said... Habesha, you've got Oromo, all different ethnicities here. There's no such thing as Ethiopian. Ethnicity is what's in your blood, like what you actually are genetically. So cool. Ogaden people are Somali. You know, they're not Oromo, they're Somali. Now it's true that the Somali region in Ethiopia, also known as the Ogaden region, is within Ethiopia. But that's because Ethiopia took that land from Somalia. Somalia won it back during the Ogaden. ብሓፈሻ ከም ንሪኦ ዘለና ኣብዚ እውን ሓደ ኣፍሪታ ሳሙኤል ኢሉ ፅሒፉ ነይሩ ንህዝቢ ሶማል ነቲ ክልል ሶማል ዘሎ ህዝቢ እቲ ህዝቢ እቲ ሶማልያዊ እምበር ኢትዮጵያዊ ክኸውን ኣይደልን እየ ከም ኢትዮጵያውን ኣክት ኣይገብርን እዩ ጠቕላላ ፍልይ ዝበለ ህዝቢ እዩ ካብ ነዊሕ እዋን ድማ እቲ ኦጋዴን ዝበሃል ዘሎ ክልል ሶማልያ ምስ ሶማልያ ክሕወስ ዘይኮነ ጥራይ ናይ ነፍሱ ናይ ነፍሱ ናፅነት እዩ ዝደሊ ንነዊሕ እዋን ድማ ዝተቃለሰ ቃልሲ ኣለዎ። ስለዚ እዚ ሕጂ ዝፍጠር ዘሎ ኩነታት ኣቢ ምስ ትግራይ ዲ ክዋጋ ምስ ፋኖ ዲ ናብ ኤርትራ ዲ ክኸይድ ኩላቶም ይፅበይዎ እዮም ዘለዉ ነቲ ሞሜንት ስለምንታይ እቲ ፌደራል እንድሕሪ ወዲቑ እዞም ክልል ሶማል ኦጋዴን ከም ሃገር ክኾኑ ድልዋት ዘለዉ እዮም። እቲ ነዳዲ ዝበሃል ጋዝ ዝበሃል ዘሎ ኣብ ዓዶም እዩ ዘሎ። ስለዚ ንሳቶም ብሶማልያ ገይሮም ድዮም ኣብ ደገ ባሕሪ ክጥቀሙ ካብታ ኢትዮጵያ ትበሃል ንኽፍለዩ ሬዲ ዘለዉ እዮም።
ولا تعفر زبال نتي إثيوبيا زي أمن لكوي عجيهم دراما نخفطري لهم زقصروا أكتيفيست ناقبر دبل دلمبر عفر زبال بتاع 4 كيلو لما جمر انجنير عشاد بحال قال عجي ني بروباغندا الى بزوتو امبر ابت بوليتيكال سيركل يلو بحكي زترس اكبابي سو البوليتيكا نا ኢትዮጵያ ድጻወት ሰለስተ عليتهم امحران ኦሮሞ ሕጂ ትግራይ ድማ ሰለስተ ዚኦም የምጻወቱ ተኻል ኩሉ አኪቦም ከብሔር ብሔረሰቦች ወላ የደቡብ ህዝቦች ኮይም ዝብሎም ብሽማም ከማይ ይጥቀሱን እዮም to that extent ኣብ ኤርትራ ብሌን 2% ወይ 3% ልካግም ብሌን ተባሂሉ ዝጥቀስ ኢማጂን ክንድ ብሌን ክንደይ ህዝብላ በኢትዮጵያ ሽሙ ዘይጥቀስ የብሔር ብሔረሰቦች ተባሂሎም ጀነራላይዝ ግብርዎም ሽሞም ክትቀሱ ይብሎም ምክንያቱ ግዜ ይብላን ፖለቲካል ድማ ሬሌቫንስ ይብሎም ብዝብል አርሲ ኣብ ኤርትራ ግን ነፍስ ወከፍ ኤትኒክ ግሩፕ ተዓዲ ዘሎ ዋላ ውሕድ እውን እንተኾነ ካብ ኤርትራ ካብ ብሌንዝ ውሕድ ራሻይዳውን ክኸውን ይኽእል እዩ አይ ዶንት ኖ ኣይፈልጥን እቲ ዳይናሚክስ 2% 3% ስለ ዝብላ ዝበሃላው እዚኣቶም ከማን ነፍስ ወከፍ ኤርትራዊ ዳርጋ ዝበዝሐ ኤርትራዊ መን ምዃኖም ይፈልጦም شعت بهرات لنا كل كل يتقسم يكله سلازي إرترا إثيوبيا حدا غير زر بزح سبي no completely different story أورومو تجراي قال مزبل كان مبزحتهم 5 مليون 4 مليون 3 مليون حزب زلهم حزبي فرسعيهم كندز بإرترا عليه تعلو زي تكسر قبت بوليتيكاناتهم سلازي زي أستوعب الكاميرا عايز اللي يخويني سمعني أبزر ما تزب سومان هنا إثيوبيا أنا كنا كلنا نريز لنا نهاي إثيوبيا سجم كبيت سجم كون كم زخل دما بزينا نري يعلو خزيه money is better than saving money. Why would you save something that becomes worth less over time? Inflation erodes our wealth because they just keep printing money. Why would you save that? That doesn't make any sense. Invest it. What's the difference? Saving is I'm holding on to it for a later date. What's investing? Investing is I'm putting it into something that's going to turn it into more. It makes way more sense to I'm telling you لبما دمخرهم سمعون كل زي يزبل ገንዘብ ተቀመጥ ዘለኻ ጌጋ መንገዲኻ ጽቡቕ እዩ ካብ ተሓሻሽት ሓይሽ ገንዘብ ምቕማጥ ግን እቲ ንስኻ ተቐምጦ እንትእክቦን ዘለኻ ወረቐት መዓልታዊ እዮም ፕሪንት ዝገብርዎ ዘለዉ ስለዚ ቫሊናቱ ዓቕምናቱ ና ማህመነይ ዝኸይድ ስለዚ ገንዘብ መሓዝ ካብ ከኣልካ ወፍሪ ክትመሃር ኣለካ ናይ ግድን ድማ ክትመልኮ ዘለካ ኣብዚ 2015 ንመጻኢን ግድን ክትመልኮን ክትጥቀመሉ ዘለካ እንተዘየለ it's a loser strategy ነዚ ክትጥቀመሉ ድማ ትምህርቲ ኣለና ፕሮግራማት ኣለና بعالكم أصنعكم كتجبروا تغييركم أبستاك ماركت دي كريبتو تدعموا اللي تعدل لكم نغطل. إني إثيوبيان زاري يالناو تاريخي وقت لاين يالنا. إجيك بتأم تاريخي وقت. عندنا 1888 عام تمرد بعصر منيلك مرينت يا أوروبان تلاقون سراويت عشان نفن إثيوبيا ناس عندتهم كلاتهم إثيوبيانو عنكتاتهم كان عندنا أرجن دينيد أدرجوان. አጼ ምኒልክ ጥንካሬያቸው መላ የኢትዮጵያን ብሔር ብሔረሰቦች አሳትፈው ያዋጉ ናቸው። ሁለተኛ የኢትዮጵያ መንግስት አዲሱን ጄኔሬሽን ይዞ የመራው የለውጡ መንግስት ደግሞ የማይነካውን አባይ በርግጥ እዚህ አባይ ላይም አጼ ምኒልክ አባይን ላላቆመው ብሎ ነው የፈረሙት። አላቆመውም ብሎ ጊዜ ይወሰድ። ሶስተኛ ኢትዮጵያ በሸፍጥ የባህር በሯን አሰብን አጣለች። ይሄ የባህር በር አሰብ ልክ እንደ አድዋ እንደ አባይ አሰብም ይመለሳል። كم تريوم زلهم زوم سبعة زياتهم عبيدهم يوم كنبل كلنا بغلي لي كونن حنت جن عبزيات كل تزاربا إثيوبيا أكبرن وسان المدرخ بس حكم زلا تردي ومال ولا ساتو زي كابزا كل زبلا زلونا عصب دو ناي مليليك دو ناي سجنتير دو مبزعتك زي بزع بعوض كزاربو خلو كلتا 250 عمد كمل سلو ما بتكوينات ناي عدوا سعوت وسات رايمكم عوض قطروا زغلو مغنياتو عوض يبلو منيا عويتهم يفلطون يوم سعرات عبر دحر سعرات it just continues ስለዚህ كم زين دحر قوين تاريخك مروق زنبره ኤርትራ قبل آسيا بسلام نعدخ تملس بلوتو جنرال تشيم حجر تقينا هذا هو حد معرقهم زنبرو نوح عمتات معرقهم محرد جيروم مهيروم جنرال زجبرود ما فيلد مارشال دحر جيركا ويل أموداتا انتاك وردك خمزخل إذن رؤية زلناينا ስለዚህ ኢትዮጵያ أكبد مدرخ وديقة خمسة تردي ولو إذا حسب طالع زبل وزل ودما أتعمقو تكيتنا تزبي بحدا نممتع كنت أعملنا تخليها زبلاس لزخونة ينقرون كله زي تمرج أنا نتزبي بحدا وجينا
ክንመልሰሉ ንኽእል እዩ ዝብል ዘሎ ወል እቲ ኩነታት ግን ከምቲ ንሶም ዝደልይዎ ዘሎ ይኸደሎም የለን እቲ ዝሓስብዎ ዘሎ እውን እቲ ኣብ ባይታ ዘሎ ኩነታት ነንበይኑ ምዃኑ ብፍላይ እቲ ወገን ኣምሓራ ዘሎ እና የጁላ ርጋፍ ጦር እዚህ ሚዲያ ላይ ወጥቶ እንደመለፍለፍ መስሎሽ ነው አይደል? እያንዳንድሽ እስኪ ሂጂ እንግዲህ ድሮኑ ተመቶባችኋል። ሄዱና እስኪ እናንተም የኤርትራን ድሮን ምቱ። ወንድ ከሆናችሁ ሂዱ፣ ቀና አትቅጠሩ። ዝም ብላችሁ ሂዱና ግጠሙ እስኪ እንያችሁ። እውነት እንደው ብርሃኑ ጁላ ጦር አለኝ ብሎ የሚያስብ ከሆነ ሄድና ይግጠም እስኪ። አንጫታም አንተ ከዚህ ከዋሽ አርባ ልታልፍ ማለት ነው። በዚህ ከዋሽ አርባ ከማየም ዝብለዎም ዘሎ በዚሕ ግዜ ማለት ሓደ ዕረፍ በጃኹም ኩናት ኣይትግበሩ ኢልና ነጊርናኩም ትሰምዓና ይረኸብናን ስለዚ እንደ ዕረፍቲ ኩናት ኮይኑ ድሌት ናትኩም ኪዱ خلاص ኣይትረብሹና ኬድኩም ፈትንዎም ከዓ ክብልዎም ጀሚሮም 10 ግዜ ኣብ ኣዲስ ኣበባ ኮይንኩም ኣይትገዓሩልና ኮበረዝና ኣይትቕደዱልና ኪዱ ትጓጉ ተደሊኹም ውረዱ ኪዱ ስብእነት ተለኩም ፈትንዎም ምናልባት እዚኣ ተደጋጋሚ ሰምዓ ዘለና ዘረባ ስለ ዝኾነት እየ ዝብለኩም ዘለኹ እዚ ርኢኹም ኢኹም ድሮ ዛሬ በየቦታው ማይክ ይዛችሁ የምትፈክሩ ሰዎች ዛሬ በፈከር አይደለም ውጊያ በሳይንስ ነው። ፈከራ አይተው ዳግመኛ ትክዱን። እኛ ለትልቅ ጉዳይ እየተዘጋጀን ነው። ረፉልን። ሪዋም ኣለኹም ንዓብ ነገር እናተዳለና ኢና ኣይትረብሹና ምስ ኤርትራ ክንዋጋእ እዚ ኩላቶም ብዙሓት ኣክቲቪስትስ ሸር ዝገብርዎ ዘለዎ እዮም ኣነ ድማ ከም ግደይ ፅሒፈ ንዓለም ለኸ ክነግር ኢለ ኩናት ንኤርትራ ንምልማን ዳርጋ ኣሰልቺና እዩ ክሳብ ዝስልችወና ደረጃ ኩናት ክብሉ ኣፅሚዎምና ኣለዉ እዞም ሰባት እዚኣቶም ኣብ መወዳእታ ግን እቲ ኩናት ዝደልይዎ ዘለውን ተመፂዎም እንታይ ክገብሩ ከም ዝኽእሉ ምግንዛብ የድሊ ምክንያቱ ኤርትራ ፅቡቅ ጌራ ገጢማቶም ስለ ዘላ ነዞም ኩነታት እዚኣቶም እቲ ኣብያቶምን ብኽያቶምን ንዓታቶም ዝያዳ ክጎድል ዝኽእል ገለ ካብቲ ኤርትራ ነዚ ከመይ ጌራ ትሪኦ ላ ኢለ ፅሒፈ ኣለኹ ኣነ ባርኪን ቨርሰስ ሪያሊቲ ቀፃሊ ክእዊ ኩሉ ግዜ ክዛረብን ክፍክርን ብጀነራላቱ ብነፍሱ ብሚኒስትራቱ ብኩሉ ይገብር ኣሎ ኩናት ናብ ኤርትራ ተጀሚሩ ግን ሚቲ ካብ ሚቲ ክወድቕ ምዃኑ ስርዓት ናቱ ክፈርስ ምዃኑ ተረዲይዎ ኣሎ ምክንያቱ ንሪኦ ኣለና እቲ ኩነታት ፍርሂዩ እምበር ክገብር ተዝደሊ ቀደም ገበሮ ነይሩ ካልኣይ ኤርትራ ፅቡቅ ጌራ እቲ ድኻምነት ናቱ ትፈልጦ እያ ምክንያቱ ኣብ ኩናት ሪኣቶ እያ ካብቲ ሽዑ ዝነበረ ድማ ኣብ ዝገደደ ደረጃ እዩ ዘሎ ስለዚ ብኮናትካ ዝፈልጠካ እንድሕሪ ኮይኑ ኣብ ውሽጢ ዓድኻ ኮይኑ ክዋጋእ በዓልካ ዝዓደምካዮ ሰራዊት ናትካ ስለያውን መርበብ ናትካ ቴክኖሎጂ ናትካ ድማ በዓልካ ከፊትካ ንጀነራላቱ ዓዲምካ እንተሪኢኻዮም ደን ኖ ወንደር ንሳቶም ኣብቲ ኩናት ተጀሚሩ ፅቡቅ ጌሮም ዝፈልጡኻ ኤርትራ ድማ ብስቕታ እያ ትቐትሎ ዘላ ዓቢ ብዙሕ ዓይነት መናውራታት ይገብር ኣሎ ኮንዶኾን ረስኒ ተፈጢሩ ዓለም ኢዶም ክእትውሉ ኤርትራ ድማ ትብ ብምባል ዝኣክል ምድላዋት ትገብር ኣላ ግን ኣብቲ ናቱ ኣጀንዳ ኣትያ ምስ ማዕሪኡ ክትውጓየሉ ኣይከኣለትን ልዕሊ ኩሉ ድማ ኤርትራ እዚ ፅምዶ ብዝብል ምስ ዓፋር ምስ ትግራይ ምስ ኣምሓራ እውን እንትኾነ ፅምዶ ዝግበር ዘሎ ድማ ነቲ ህዝቢ ንሱ ምናልባት ኮን ነቲ ቦታ ይኹን ነቲ ህዝቢ ክጥቀም ዝሓሰበ ኣንፃሩ ከም ዝትንስእ ገይሮም ኣለው ኣብ መወዳእታ ድማ ዓቢ ኣርሚ ኦልሬዲ ፊኒሽድ ሰራዊት ናቱ ድማ ፋኖ ቤላ ገይሩ ይذክሮ ኣሎ ሸነ ይውስኸሉ ኣሎ ካልኦት ሓይልታት ድማ ፅቡቅ ገይሮም ኣዳኺሞም ኣለው ናይ ቁጠባን ናይ ካልእን ቀውስን ኣይገደፈሉን ስለዚ ከምዚ ኩነታት ናብ ኤርትራ ምኻድ ማለት ነፍሲ ቅትለታዊ መጥቃዕ ጉዕዞ ክኸውን ከም ዝኽእል ተረዲይዎ ኣሎ ኣብ ልዕሊኡ ኩሉ እቲ ጉድናቱ ዋላት ማሕበረሰብ ዓለም ኣንፃሩ ተንስዩ ዘሎ ሕጂ Special greetings to the Prime Minister of Ethiopia, the chameleon man. The chameleon man. The Prime Minister of Ethiopia is a chameleon who changed. He changed to be good on media for people to love him and pay some propagandists to say something good about him and his government. And bring some people to Ethiopia to come and film the beauty Addis Ababa. And those who refuse to go deep into the country and see what is going on. The beautiful face of Addis Ababa, but the inner is flowing of a river of blood of people of Ethiopia. Exactly. ድሮቲ ፕሮፓጋንዳ ናቱ ድማ ክፍለጥ ጀሚሩ ኣሎ ኣብይ ኣሕመድ ቻመሎን ማለት ነፋሒቶ ማለት እዩ ነፋሒቶ 2-3 ዓይነት ገጽ ሕብሪ ዘለዎ ፖለቲከኛ እዩ ንብዙሓት ኣፍሪቃውያን ኣምፅኡ ኣብ ኣዲስ ኣበባ ኣገለገለ ቦታታት ኣዚሩ ሃገር ተኣምራታዊ ምዕባለን ግስጋስን ትገብር ከም ዘላ ከሪኦም ከሎ ካልእ ክፋል ናይ ኢትዮጵያ ግን ከም ዘይከድዎ እንተኸይዶም ድማ እቲ ዋሕዚ ደም ናይቲ ንጹህ ህዝቢ ክወስዶም ይኽእል እዩ ስለዚ ሃገር ምልእቲ እናድመየ ከሎ
ኣብ ከተማታት ነቲ ሓደ ሰብ ግን ምዕባለ ከም ዝገብር ዘሎ ፍሉይ ናይ ቴክኖሎጂካዊ ግስጋሴ ኣብቲ ሃገር እዩ ከም ዘሎ ፕሮፓጋንዳ ክገብር ዝመረፀ ወይ እውን ከምኡ ክገብር ዝፅዕር ዘሎ መራሒ ብምባል ትገልፀላ ከምዚ ዓይነት እቶም ኣክቲቪስትስ ብዙሕ ግዜ ንኣቢ ዝምግሱን ዝሕግዝዎም ብዙሓት እዮም ነይሮም ሕጂ ግን ብግምጣሉ ነቲ ሓቂ ደውፁ እናበዝሑ ይመፁ ኣለው is going to be difficult for them ነቲ ዓይነት ናራቲቭ ኮንቴይን ንክገብርዎ ማለት እዩ ንቐፅል ኣብ ትግራይ ካልእ ዙር ኩናት ምክያድ ዘለዎ ወጥሪም ብህፁፅ ክውገደ ፃውዒት ቀሪብሎም መንግስቲ ኢትዮጵያ ናብ ኣብ ስምምዕነት ፕሪቶሪያ ከምኡን ኣብ ኣዋጅ ናይሮቢም ዝተቐመጡ ነጥብታት ካብ ምዕራብ ደቡብ ሰሜን ትግራይ ኩሎም ካብ ሰራዊት ምክልኻል ወፃኢ ዝኾኑ ሓይልታት ብቁልጡፍ ብዘይ ቅድመ ኩነትን ክወፁም ብነፍሲ ወከፍ ደረጃ ኩሎም ዘይሕጋውያን ምምሕዳራት ኣብ ትግራይ ክፈርሱም ብሕገ መንግስቲ መሰረት ዝተነፀረ ዶባ ትግራይ ድማ ናብቲ ቅድሚ ምጅማር ኩናት ዝነበረ ክምለስ ቅድሚ ሕዚ ዝነበረ ኩነታት ክምለስን መሰረት ስምምዕነት ፕሪቶሪያ አንቀጽ 5 ንኡስ ርእሲ 3 ከምኡን ምስ እግራዊ ሰብኣዊ ስርዓታትን ብሉጻት ኣሰራርሓትን ተሰማሚዖም ክትግበር ተመዛበልቲ ስደተኛታትን ብግቡእ ደገፍን ካሕሳን ናብ መረበቶም ክምለሱም መሬቶምን ንብረቶምን ብውሕስ ብኽቡርን ብወለንትኖምን ክምለሱም ዳግም ምውሃድ ምሕዳስን ምሕዋይን ንምርግጋጽ ሙሉእ ሓላፍነት ምውሳድ ዝብሉ ነጥብታት ክትግበሩ ከም ዘሎም ዓለም ለኸ ማሕበር ምሁራትን ሶማያን ትግራይ ፃውዒት ተቕሪቡ ካልእ ዙር ብሓፈሻ ኣብ ትግራይ ክገብሮ ዝደሊ ድማ ካልእ ነገር ክንኻልእ ኩናት ይዳሎ ከም ዘለዎን ነዚ ጥጠው ንምባል ድማ ብዙሕ ፃዕሪ ክግበር ከም ዘለዎ እዩ ዝንገር ዘሎ ሓደ ካብቲ ኢትዮጵያውያን ተንተንቲ ዝብልዎ ዘለዎ እስከ ንስማዕ ጎረቤት ሱዳን ነች ሱዳን የአልቡርሃን ኃይል አሁን ሸሽቶ ካርቱም ሲያዝ ኦምድራማን ምናምን ሲያዝ ሸሽቶ ሄዶ ነበር ወደ ፖርት ሱዳን ዋና ከተማውን አደረገ እዛ መቀመጫውን አረገን በለው ፖርት ሱዳን ነበረ አሁን ቲፒኤልኤፍም የገባበት ጦርነት ኤርትራም የምታግዘው ጦርነት ዋናውን የሱዳን ጦር ነው የምታግዘው የአልቡርሃንን ኃይል ታሰለጥናለች አውሮፕላኖቹ ማስመራ ጣቢያ ታይተዋል ይላል እንትን ኢኮኖሚስት ከዚህ በፊትም ወጥቷል እንደዚህ አይነት ዘገባዎች ምንድነው ያደረጉት ቲፒኤልኤፍ የኤርትራም ሰራዊት አልቡርሃንም ሆነው መጥተዋል አሁን ወደ ከተማ እያሸነፉ መጥተዋል ኤስኤፍን ማለት ነው ጂኦግራፊካሊ ስታስበው ኢትዮጵያ ከዩኤኢ ጋር ሆና ሐሚቲን ትደግፋለች ነው የሚባለው ስለዚህ ጂኦግራፊካሊ ስናየው የሐሚቲ ጦር ከኢትዮጵያ ድንበር ሸሽቷል ወዴት ነው የሚገኘው አሁን ወደ ዳርፉር ፖለቲካል ሲግናል ስለዚህ እንታይ ዝብል ዘሎ ብሕፅር ዝበለ ኢትዮጵያ ኮምፕሊትሊ ሰርክልት ኮይናላ እዩ ዝብል ዘሎ እዚ ኸዓ ነዊሕ ገይሮም እዮም ከምኡ ክብሉ ብሕፅር ዝበለ ትግራይ ኣይኮነትን ሕጂ ኣብዚ እዋን እዚ ትዕፆ ዘላ ኢትዮጵያ ኮምፕሊትሊ ተኸቢባ ኣላ ምክንያቱ ናይ አልቡርሃን ሓይሊ እዩ ዝዕወት ዘሎ እንድሕር ኢልካ ናይ አልቡርሃን ሓይሊ ድማ ምስ መንግስቲ ኤርትራ ምስ ግብፂ ፅቡቅ ዝኾነ ዝምድና ዘለዎ ትግራይ ድማ ምስ ኤርትራን ምስ ሱዳንን ፅቡቅ ዝምድና ኣለዎ ስለዚ ኣብዚ ሕጂ ክፍጠር ዝኽእል ኩናት ኢትዮጵያ ኮምፕሊትሊ ተዓፅያላ ብጅቡቲ እውን ተኾነ ግብፂ መፅኡ ኣሎ ብሶማልያ እውን ተኾነ ግብፂ መፅኡ ኣሎ እቶም ካልኦት ሓይልታት ድማ ነፍሶም ዝኽኣሉ ንኢትዮጵያ ኣብ ምዕፃውን ኣብ ምኽባብን ዓብ ታራ ክገብሩ ዝኽእሉ ኢና ንርኢ ዘለና ስለዚ ኩናት ክጅመር እንድሕር ኮይኑ ቀንዲ ክህሰ ዝኽእል ኣብዚ ኩናት እዚ መን ምዃኑ እዩ ዝነግር ዘሎ ኢትዮጵያ ኣብይ ኣሕመድ ኣብ ውሽጢ ዓዲ ፋኖ ሸኔ ከምኡ ድማ ህወሓት ሰለስቲኦም ምስ ኤርትራ ርክብ ይገብሩ ኣለዉ ይብሉ ኣለዉ ሱዳን ምስ ኤርትራ ኣላ ይብሉ ኣለዉ ግብፂ ናብ ጅቡቲ ኣትያ ኣላ ይብሉ ኣለዉ ኩሉ እዚ ድምር እዚ ድማ ንኢትዮጵያ ኣብ ዝገደደ ሽግር ይእትዋ ከም ዘሎ እዮም ዝነግሩ ዘለዉ ኣብይ ኣሕመድ ድማ ዘእውዮ ዘሎ ካብ ዜሮ ዝተበገሰ ኣብያት ከም ዘይኮነ እዮም ዝነግሩ ዘለዉ ኣገይን this is not rocket science ክርድኦም ዝግባእ እዩ እንታይ ግን እቶም ደገፍቲ ናቱ ፕሮፓጋንዲስት ናቱ ነቲ ክውንነት ክዛረቡ ተጀሚሮም ኣብቲ ህዝቢ ዝፍጠር ፀቕጥን ራዕድን ብግምጣሉ ድማ ነቶም ፋኖ ድዩ ንኻልኦት ሞራላዊ ድጋፍ ናቱ ላዕሊ እዩ ዝኸውን ስለዚ ተመሊስካ እንተሪእኻዮ እቲ ዘረባ ድንበርጋ አካባቢ ነው የሚገኘው ኣብዚ ተመሊስና ብፅሑፍ እውን ሳምራይዝ ጌርና ነና እንታይ ዝብል ዘሎ እቲ ናይ ህወሓት ፋኖ ናይ ሸኔ አላያንስ ወይ እውን ሽርክነት ተፈጢሩ እዚኣቶም ንበይኖም እሞኻ ኣብ ኤርትራ ምስ ዘሎ አልቡርሃንን ኤርትራን ፅምዶ እንተገይሮም ወይ እውን ብሓደ እንተገይሮም ሙሉ ብሙሉ ንሱዳን ዘሎ አርኤስኤፍ ሽግር እዩ ምክንያቱ ሱዳን አልቡርሃን ማለት እዩ ካብ ብዙሓት ደገፍ ክረክብ ይኽእል ሞራላዊ ይኹን ሎጂስቲካዊ ይኹን ወላ ብዓቅሚ ወታደራት ስልጠና ይኹን ብግምጣሉ እቶም ካልኦት ድማ ከምኡ ኣቢ ምስ አርኤስኤፍ
وجينو لندحريلنا Ethiopia's government siding with RSF is now pushed westward. ስለዚህ ንመሊሱ ንክጭበጥ ንውሽጢ ገጹ ክኸይድ ነቲ ናይ ሱዳንን ኢትዮጵያን ዶብ ድማ ገዲፍዎ ንምዕራብ ገጹ ጥራይ ኣብ ኢትዮጵያ ንድሕሪት ገጹ ንኽድፋእ እዩ ዝግደድ ዘሎ strategic isolation at the Sudan frontier. ስለዚ ስትራቴጂካዊ ተነፅሎ ካብ ዶብ ናይ ሱዳን ተነፂሉ ከም ዘሎን ካብ ዶብ ናይ ኤርትራ እውን ተነፂሉ ብዓፋር ገይሩ ክወፅእ ይኽእል ምናልባት ናብ ኤርትራ ቀርብ ይኽእል ማለት እዩ ግን ብብዙሕ መንገዲ Ethiopia's forces displaced, the country is left without effective support along the critical border zone. ስለዚ ببزح መንገዲ ደጋፍ ክትረክብ ከም ትኽእል ደጋፍ ክትረክብ ከም ዘይትኽእል Djibouti front setback ተወሳኺ ብጅቡቲ ድማ ኤርትራን ግብፅን have secured victories against Ethiopia on Djibouti side, further tightening the pressure. ስለዚ ብወገን ጅቡቲ ዝመፅእ እውን ግብፂ ምስ ኤርትራ ብሓደ ፀኒሖም ግብፂ ምስ ጅቡቲ ብምዃን مخاب بسوماليا زخون زلو سلازي encirclement strategy by Eritrea and Egypt ኢትዮጵያ ንዓቢ ስርዓቱን ኣብ ምሕፃር ብጎረባብቲ ጥራይ ዘይኮነስ ኣብ ውሽጢ ዓዲ እውን እንተኾነ ብኩሉ ገይሮም ብጎረሮና ተታሒዝና ዝብሉ ዝነበሩ ናይ ቀይ ባሕሪ ኣብ ውሽጢ ዓዲ ብጎረሩ ይተሓዝ ከም ዘሎ እዮም ዝገብርዎ ዘለዉ ስለዚ ናይ ብሓቂ እቲ ኩነታት ቀሊል ከም ዘይኮነ ይርድኦም ኣሎ ንሳቶም ድማ ነቲ ኩነታት ብኸመይ ክገጥምዎ እዮም ብኸመይ ክወፅዎ እዮም ንዖም ዝምልከት ኮይኑ ከቢድ ብድሆ ገጢሞም ከም ዘሎ ግን ተገንዚቦም ኣለዉ which is good because at the end of the day ትማሊ እንታይ ተዋሂብካ ነይሩ እዚ ረይ ወስከ አወይ ካሰብ ወደብ እስኪ እዚ ኣብ ኤርትራ ኣብ ዝገሸሉ ዝነበረ ምስ መራሕቲ ናይ ኤርትራ ዝራኸበሉ ዝነበረ እዩ እዚ ቪድዮ ዝናራኽሞ እንታይ ሕሰብ እስከ እቶም ናይ ኤርትራ መራሕቲ ንቅዱስ ንሰላማዊ ርክብን ሽርክነትን ይሓስቡ ንስኸ ነዚኦም ቀቲለ ደነዛ ወደብ ይሕዝ ይኸውን ወይስ ነዚኦም ኣጥፍየ ደነዛ ወደብ ይሕዝ ይኸውን ኢሉ ይዝሓስብ ነይሩ just think about that geopolitics ወይ ከዓ ፖለቲካ እንታይ ዓይነት ፖለቲካ ከም ዝኾነ ኣብ ዓለም ክርዳእና ምስቲ ምሳኻ ዝዘራረብ ዘሎ ብድሕሪ መጋረጃ እንታይ ይሓስበልካ ኣሎ ክትፈልጥ ኣይትኽእልን ኢኻ ክትጥርጥር ጥራይ ዘለካ ስለዚ ኤርትራ ብብዙሕ መንገዲ ንሰብ ዝሓንጎፋ ኢሎም ተቐቢሎም እዮም ካብ መራሕቲ ኤርትራ ዘይረአ ፍሉይ ባህርያቱን ርኢና ኢና ብሓቂ ዓብ ክብሪ ሂቦም እዮም ንሱ ግን ካብ መጀመሪኡ ዕላማናቱ ነዚ ወደብ እዚ ነቲ ኣብ ተገባሕር ንምውሳድ ኩሉ ዓይነት ብልሒ ኩሉ ዓይነት ትሪክ ጥቀም ምዃኑ ወሲኑ ነይሩ ስለዚ ናብዚ ቦታ ክኸይድ ከለኹ በዓልና ጌርና ኣለንከለ ኣብዚ ቦታ እዚ ክኸይድ ከለኹ ሓሳብ ንኽረክብ እየ ዝኸይድ ነይረ ዝምድናን ገለመለን ዝብሎ ዘሎ ሸፈት እዩ ምክንያቱ ዝምድና ዝኽእለ የለን ብሓይሊ ክወስዶ እዩ ዝደሊ እዚ ሕጂ ዝብሎ ዘሎ ሽዑ ዝሓስቦ ዝነበረ ግን ናይ ብሓቂ ተመን እዩ ሓደ ሰብ ንሱ ግን ኣይኮነን ኣቶም ሰባት እዚኦም ሰባት እዚኣቶም ክሳዕ ክንደይ ከበድቲ ተዋሳእትን ሓደገኛታት ምዃኖምን ኣብ ብዙሕ መድረኽ ክርዳእና ዘለዎ እዩ ነዚኦም ኣሚንካ ምዚኣቶም ክግበር ዝኽእል ሽርክነት ድማ ከም ኤርትራዊ ኣመና ክጥንቀቐሉ ኣለካ እዚ ኤርትራ ኣትዩ ነይሩ ንኣብነት ስምዕዎ እዚ ውድመት የማይተካ የሰው ኃይል እልቂት የሚያስከትል መሆኑን የሚያሳይ ነው እውነት ለመናገር ይሄንን ሁሉም ማየት በተለይ ወደፊት መሪዎች ማየት ያለባቸው ይመስለኛል ስሜቴት በጣም ተደብላልቋል እናቶቻችን ያውቃሉ ብያላምንም ይሄንን ከም ትሪዎ ዘለዎም ዛ በኤርትራ ኣትዩ ነዚ ኩሉ ኣብ ልዕሊ ኢትዮጵያ ኣብ ልዕሊ ኤርትራ ኣብ ሰራዊት ናይ ኢትዮጵያ ዘጋጠመ ስምዒታተይ ተተንኪፈየ ንብሓቂ እዚ ዘረባ እዚ ናብ ኤርትራ ኣብ ብዙሕ ነገራት ብዙሕ ብድሆ ዝገጠማ ሓያል ሃገር እያ ዝብል ዝነበረ ኢሎም ተገምቲሉ ንጥፍኣት ኤርትራ ንጎምሸትን ቪድዮታት ናገበረ ፕሮፓጋንዳ ዝገብር ዘሎ እዩ ስለዚ እዚ ኣቐዲማ ርኢኩም ነይረ ትማሊ ብዛዕባ ኤርትራ እንታይ ዝብል ዝነበረ እዩ ሎሚ እንታይ ይብላ ኣሎ ንሪኦ ኣለና ስለዚ ኤርትራውያን ሕጂ እውን እንተኾነ ምስ ካልእ ዓይነት ፖለቲከኛታት ናይ ኢትዮጵያ ንፀምድ ኣለና ወይ ንራኸብ ኣለና ልዑል ጥንቃቐ ክንገብር ኢለ ዘምፅኦ ዘለኹ ዝምድናን ሽርክነትን ንደሊና ግን ምስትውዓል ጥንቃቐ ታሪካዊ መሰረት ጌርካ እዞም ኢሊት እዚኣቶም ኣብ 4 ኪሎ ካኣቱ ከለዉ ከመይ ኢሎም ከም ዝቀያየሩ ንርኢ ኣለና ኢትዮጵያን የሆንክ ሁሉ እንዳታፍር ይሄ ሁሉ ነገር ይፈታል እመኑኝ በመጨረሻዋ ቀን ይቅርታ ብሎ የሚመጣ ባንዳ የለም ከታሪካዊ ጠላቶቻችን ጋር ኢትዮጵያ ይሆናችሁ አታብሩ ስለዚ ከም ንሪኦ ዘለና እቲ ኩነታት ኣብ ዝጠዓሞም ግዜ ንእሽተይ መንበር እውን ምስ ሓዙ ኣንጻርና ግምጥል ኢሎም ንሓደጋ ንጥፍኣት ናትና ንክሰርሑ ስኽፍ ዘይብሎም ፖለቲካውያን መራሕቲ ካብ ላዕለዋይ ክሳብ ታሕተዋይ ደረጃ ኢና ንርኢ ዘለና
ስለዚ ኤርትራ ኣመና ጥንቃቐ ከድልያዩ ነዚኣቶም ንሽርክነት ዘይተኸፍተሎም ኣፍ ደገ ይነበረን ኣብ ተፈላለየ መድረኽ ክቀያየሩ ሪናዮም ኢና ኣፍ ደገ ባሕሪ ናትና ግን ንኤርትራ ከፍ ኢሎም ኣርቢሖም ክጥቀሙ ከም ዘይክእሉ ኣነፂሮም በተደጋጋሚ ነጊሮምና እዮም ስለዚ ኣብዚ ማንም ኤርትራዊ ኣይ ቲንክ ኣብቲ ጉዳይ እቲ ዝረዓመ ይመስለኒ ኩሉ ሰብ እውን ተረዲእዎ ኣሎ ንቐፅል ኢትዮጵያ ግን ተጋሩ ይፈልጦ ሃባና ንላዕሊ ኢትዮጵያ ድማ ክትሪኦ ከለካ ኢትዮጵያ ሃገር ክትከውን ትኽእል ዓዲ ኣይኮነትን ሕዚ ሰላም ዲሞክራሲ ልምዓት ዝብሉ ንደሊና ኩሉ ህዝቢ ዓለም ይደልዮም እዚኣቶም ግን እዚኦም ኣቺቭ ዝገበሩ ህዝብታት ካፍቲ ከም ኢትዮጵያ ዝበላ ዓድታት ወይ ኢምፓየራት ዝፈጥረኦ መሰረታዊ ፀገም ወይ መወዳእታ ዘይብሉ ናይ ጎነፅ ብሸት ሰርክል ዝወፁ እምበር ኣብኡ ዝነብሩ ይኮኑ ከም ኢትዮጵያ ዝበለት ዓዲ ልምዓት ዲሞክራሲ ሰላም ኣምፂኣ ይትፈልጥ ኣብ ዓለም የላን ምናልባት ዝተወሰነ ኤግዛምፕላት ይጥቀስ እዩ ድሓን ዝሓሸ ብርኪ በፂሐን ዘለዋ ናይ ቅድሚ ሕዚ ብዙሓት ብሄራት ዘለወን ዓድታት ገለ ተባሂለን ግን ንሳተን ቅድሚ ሕዚ ክስታይ ዝነበራ እየን ብኮሎናይዜሽን ፕሮሰስ ዝሓለፋ እየን ኢትዮጵያ ግን ከምአን እውን ብኮሎናይዜሽን ፕሮሰስ እውን ይሓለፈትን ዘን ነፂራ እውን ናብ ሓደ ዘሰማምዕ ብሄራዊ ህንፀት እውን ክትከይድ ናይ ብሄር ሃገረ መንግስቲ ህንፀት እውን ክትከይድ ይከኣለት ወይ ድማ ሃገረ መንግስቲ ህንፀት እውን ክትከይድ ይከኣል ምክንያቱ ዘየኸይድ መሰረታዊ ባህርያት ኣለዋ ስለዚ እቲ ዓብዪ ነጥብ እዚ ክትሓዝ ዘለዎ ኢትዮጵያ እዚ ኩሉ መፅቶ ዝለዓልቶ መንግስቲ ኣብ ዘለዓሎ ባዕሉ መርፆም ምፅኦም ነው እስቲ መጀመርያ ካብ ቅድሚ ዋላ ሃይለ ማርያም እናሃለየ እውን ሓደ ልምዲ ዘለዎም ኢትዮጵያውያን ኣኪቦም ብኮሚቴ ተጣይሹ ናይ ሻዕብያ ኩነታት ኣብ ኤርትራ እናሃለወ ኢትዮጵያ ክትረጋጋዕ ኣይትኽእልን ስለዚ ሪጅም ቼንጅ ምግባር ኣብ ሻዕብያ ኣብ ኤርትራ የድልየና እዩ ዝብል ግምገማታት ነይሩ ከምኡ ዓይነት ሪኮመንዴሽናት ነይሩ እዩ ሃይለ ማርያም ተስማዕምዑሉ ነይሩ ኢሎም ሃይለ ማርያም ስልጣን እናሃለየ መንኣዊ እዩ ህወሓት እዩ ኣብይ መጀመርያ ምስ መፀ እውን ዘብዝኒኦ ድሌት ኣርኢዎም ንሻዕብያ ሓቢሩ ክወቅዕ ይደሊ ነይሩ እዩ ንሳቶም እንታይ ገይሮም ንሻዕብያ ካብ ትወቅዕ ምሳና ኢኻ ትበኣስ መጀመርያ ኢሎም ተባኢሶም ህዝቢ ትግራይ ቅጥቂጦም ወዲቖም ማለት እዩ ድሕሪ ጆኖሳይድ ከንታይ ገይሩ ድሕሪ ጆኖሳይድ እውን ሕዚ እውን ኣብቲ ኣቋሙ ምሳዮም ዘሎ ሕዚ እውን ይተሓልፍን ንዓና ረጊፅካ ንትግራይ ጥፊኢኻ ንትግራይ ኣውዲምካ ኢኻ ትሓልፍ እዮም ዝብል ዘሎ ስለዚ ዝኒኦ ከም ተጋሩ ብደንቢ ጌርና ክንጭብጦ ክንሕዞ ዘለና ነገር እኮ እዩ እዞም ሰባት እዚኣቶምስ ንመን እዮም ዝመውቱ ዘለዉ ዝብል ከም ተጋሩ ክንሪኦ ዝግበና እዩ ትምዓት እውን ባይዞ ካብዚ ዝመፅእ ልዕሊ ሻዕብያን ልዕሊ ፋኖንስ ናይ ትግራይ ናይ ሰላም ሓይሊ ኣብ ዓፋር ዘሎ ፀላእዮም ኮይኑ ንዕኡ ክነጥፊ ኢና ይብል ኣለዉ እዚ ብግልፂ መንነቶም እዩ ዝነገረካ ሻዕብያ እዮም ከም ትሪእዎም ዘለኹም እቶም ገለ ሓይልታት ነቲ ፅምዶ ዝበሃል ንምፍራስ ክንምንታይ ርሕቀት ክኸዱ ከም ዝኽእሉ ኣብ ልዕሊ ኤርትራ ዘለዎም ፅልኢ ኣብዚ እዋን እዚ ትርምስምስ ዘብሎም ዘሎ ኣብ ብልፅግናን እዩ ንሳቶም ግን ኣብ ሓንጎሎም ዘሎ ፀላኢ ኤርትራ እዩ እምበር ኤርትራ እንታይ ጌራትካ ክሳዕ ክንዲዚ ኣንፃር ኤርትራ ንትዛረብሲ እንታይ ስለ ዘለካ እዩ ኖ ሕኒኦም እቲ ኣሲሮሞ ዘለዉ ፅልኢ ኣብ ኤርትራ ስለ ዝኾኑ ኢሎም ኣብ ሓምለ ወፂኦም እውን ከም ዝተዛረቦ ኣብ ሓራ መሬት ዝበሃል ኣብ ዓፋር ኣጢቑ ዘሎ ሰራዊት ንሶም ብላዕለዋይነት ይመርሕዎ ከም ዘሎ ምንቅስቃስ ብላዕለዋይነት ይመርሖ ከም ዘሎ እዮም ዛረብ ዘሎ ሰራዊት እውን መንእሰይ እውን ክዓጥቕ ከም ዘለዎ ናብኡ ኣትዩ ፕሮፓጋንዳ ሰሪሖም እዮም ወስጓይ ዘካይድ ኣሎ እቲ ኣብዚ ነበረ ሓደ ፍንጫል ናይ ሕወሓት ሕዚ ስምረት ኮይኑ ዘሎ እሱ እውን ጀስት ኦረዲ ሪኒየምድ ብልፅግና እዩ ናይ ብልፅግና ሽሞኛ ኮይኑ ዘላዓል ዘሎ መንእሰይ ዘላዓል ዘሎ ናይ ሓራ መሬት ክተት ዝብል ዘሎ እዩ ናብ ሓራ ዘላስ ወይስ ንትግራይ ኮይና ትዕድም ዘለካ እዩ ሕዚ ሰብ ግልፂ ክኸውን ዝግባእ ነገር እዞም ጀነራል እዚኦም እውን ንሶም ዘሎ ፍቲ ምንቅስቃስን ዝሰርሕዎ ዘለዉ ስራሕ ኣፎም እዞም ንትግራይ ሓደ ጭቡጥ ነገር ማለት እዩ ኣፎም እዞም ንትግራይ ዘቕንዐ እዩ ኣብቲ ሓራ መሬት ኮይኖም ምንቅስቃስ ዘለዉ ሰባት እውን ኢትዮጵያ ዝተዓጠቐቶም ድሮናት ኢትዮጵያ ዝተዓጠቐተን ኣየራት እዚኣተን ሒዝና መፀነካ እዮም ዝብልዎ ዘለዉ ንኦም ዝመርሖም ዘለዎም ከዓ ጀነራል ፃድቃን እዮም ጀነራል ፃድቃን ቅድም ኢሎም ኣብ ሓምለ ወፂኦም እውን ከም ዝተዛረቦ ንሪኦ ዘለና ኩነታት ናይ ትግራይ እዩ በዚያ ጌርና ክንውድእ ኣነ ዝርድኦ ናህና ጥፍኣት ናይ ተጋሩ ጥፍኣት እዩ ከመይ ጀነራላት ኮይና መከላከያ ተጋሩ ነርና ጀነራላት ኮይና ኣብቲኡ ዝነበረ ሰራዊት ኣብኡ ነርና ድህንነት ተጋሩ ነርና ኣቶ ሃይለማርያም ነጊረካ ድህንነትን መከላከያን ብፍላይ ኣይመርሖም ነይሩ ይፈርሖም እዩ ነይሩ እዚኣ ነጊረካ ስለለም ኣይፈርሐና ነይሩ ይመርሐና ነይሩ እዩ እንታይ እዮም ዝብሉ ዘለዉ ኣብዚ እዋን እዚ መሲልኩም
ولا سلطان حزنا خلنا ون اتي هو حد زبحال وي ون تليت اب تግራይ ዘሎ ሲ ولا سلطان حيزو خلون ايربحكمن سلازي حجون انتخونه مس اب خوينا نيرترا نمورار ጥራይ ንግበር እምበር ካልእ አማራጭ የብልናኒዩ ንትግራይ ንኢትዮጵያ ኬትካ አቢ ምስ ወረረሲ እንታይ ይክቦም ንዓታቶም እንታይ ስለ ዝገበረሎም ይውዕል ፕሪቶሪያት ይተግቢሩ እንታይ ስለ ዝሓዝዮም አቢ አሕመድ ኩናት ንክገብር ዘልይዎ ዘሎ ዞም ተጋሩ አነን ሓደ ካብቲ ዘይበርሃለይ ነገር እዩ ናልባት ዳኒ ነቲ ናይ ሚኒስትር ምክልኻል እዚያስ ክስምዖ This sense of perverted entitlement, a belief that what is mine and what is yours is ours, is a common trait that underlies our troubled history. In fact, the doctrine that actually almost every person in Eritrea knows is the complete opposite of that. And in Tigrinya, Zaynatna Ainedelen, Natna Aineheben, Natna Aineheben, Zaynatna Ainedelen. At the end of the day, it means we don't want something that doesn't belong to us, but we will not relinquish what is rightfully ours. ነዚ ፎሬን ሚኒስተር ሕሉፍ ሓሊፎ ነቲ ጭርሖ ናይ ህዝቢ ኤርትራ እንኮላይ ብደርፊ ዝተሰነየ ሰነድ ዘለዎ ዘይናትና ይንደልን ናትና ይንህብን ዘይናትና ይንደልን ወላሂ እናበለ ወዲ ሻውል ዘረፎ ደርፊ ሕሉፍ ሓሊፉ ዘይናትና ናትና ኢትዮጵያዊ እንታይ ዝብል ዘሎ እቲ ናትና እቲ ናትኩም ድማ ናይ ክልቴና ዝብል ኣተሓሳስባ እዩ ዘለዎም ኤርትራ እሱ ድማ ትፀገም ናትና እዮም ዝብሉ ዘለዉ ኣቱም ሰባት ኤርትራዊ ኣብቲ ጉዳይ ናትኩም ናትና ዝበለ የለ ንስኻትኩም ይኹም ነቲ ናትና ዓሰብ ናትና እናበልኩም ኣፅሚኩምና ዘለኹም ስለዚ ነዚኦም ሰባት እዚኣቶም ብኸመይ ትምልሰሎም እውን ናይ ብሓቂ ከቢድ እዩ ብሓቂ ናይ ብሓቂ ከቢድ ዝኾነ ኩነታት እዩ ዘለና እስከ ናብቲ ሓሸውየ ፖለቲካ ድማ ክንሰግር ቅድሚኡ ግን ልዕሊ ኩሉ ነዛ ናይ ዳኒ ቪድዮ ፕሊስ ኣብቲ ናቱ ቻነል ከትኩም ዋላ እንግሊሽ ትሰምዑ እንተኮይንኩም ሰፖርት ግበርዎ ናይ እንግሊሽ ሚዲያታት ናትና ሰፖርት ንግበር በጃኹም ይብለኩም ኣለኹ በጃኹም ብእንግሊሽ ዝምልሱ ሰባት ክመፁ ይኽእሉ እዮም ሰብ ስለደይ ሰምዖም ስልችዎም እዮም ትገድፍዎ ምክንያቱ ከም ፅሉል በይንኻ ምዝራብ እውን ከቢድ ስለ ዝኾነ ስለዚ ነቶም እንግሊሽ ዝገብሩ ወላደይ ትሰምዑ እንተኮይንኩም ንስል ሃገር ኢልኩም ላይ ግበሩ ሰፖርት ግበርሎም ሓግዙ እዚኣ ደጊመ ይምዕፀነኩም ኣለኹ ንቐፅል ኣብዚ ጌድና ሓመዱ ኣብ ኣዲስ ኣበባ ዓብይ ዋዕላ ተካይዱ ከም ትሪእዎም ዘለኹም ሕቡእ ኣኼባ ድዩ ወላ ናይ ኣጀንዳ ኣኼባ ከም ዘካየዶ በኣዲስ ኣበባ ይነገር ኣሎ ንኤርትራ ክወርር እየ ሉላውነት ናይ ኤርትራ ክደፍር እየ ናፅነት ናይ ኤርትራን ሉላውነት ናይ ኤርትራ እውን ኣይተዋሕጠለይን ኣሎ ኢሉ ብግልፂ ኣብ ሚድያ ንዛረብ ዘሎ ኣብ ጎኑ ክኾኑ ንሱ ክሕግዞም ምስ ኮይኖም ንኤርትራ ንክትወርር ክንሕግዘካ ኢሎም እዮም ዝብገሱ ዘለዉ ድሮ ከይተበገሰ ከሎ ግን ክባልዑ ጀሚሮም ኣለዉ እዩ እዚ ጉባኤ ዕፁው ክኾን ተደልዩ ስለምንታይ ኣብ ዕፁው ኣዳራሽ ክኾን ተደልዩ ከምቲ ዝብሉና ዝነበሩ ኣበይ ዘሎ እቲ ሰብ ዝብሉ ካብ ኤሮጳ ተወኪሉ ወሪዱሎ ገለ ክበሃል ዝቐነስ ኣበይ ዳ ኣሎ እቲ ሰብ ኣበይ ተሸሪቡ ናይ ትግራይ ውድብ ገለ መለ ኣምፂካ ትምልኦ ነዚኣ መቃል ኣዳራሽ ከማንስ ኣበይ ዘሎ እቲ ሰብ ከምኡ ዲ ክኸውን ነይርዎ ኣብቲ ዝሓለፈ ዝገበርዎ ጥራይ ከማን ክንምንታይ ቲበራት ክንምንታይ ጋዜጠኛታት ኣብኡ ተሳቲፎም ነይሮም ብዝኾነ እቲ ንሪኦ ዘለና ምስክር እዩ ብኸምኡ ከም ዘይክየድ በይንኻ ናብ ዝብፃሕ ከም ዘየለ ናይ ሚድያ ሃልኪ ኣነ ዝሪኦ ዘለኹ ናይ ሚድያ ፕሮፓጋንዳ እዩ ልክዕ ከምቲ ሚድያ ፕሮፓጋንዳ ዝግበር ዘለካ ነቲ ፕሮፓጋንዳ ናይ ሚድያካ ካውንተር ንገብሮ ሰብ ሚድያ ኣለና ስለዚ ኣብኹም ግን ስለምንታይ እዩ እዚ ጉባኤ ዕፁው ክኾን ተደልዩ ብሓፈሻ ንሪኦ ዘለና ኩነታት ኣሚን ሸቐጥ እንድዩ ሸቐጥ ምዃኑ ይተርፎን እዩ ድሮ ሓንቲ ከይገበርካ ድማ እንታይ ይብሉ ትግራይ በርከረይም ዲባህላ ጠረጥካ ይብሉ ርሑቕ መንገዲ ተሪፍካ ሓፍ ከይበላ ቋቋ ኣበላ ድዮም ዝብሉ ብትግርኛ እውን ተመሳሳሊ ኣታ ናይ ትግራይ እውን መቸም ንሪኦ ዘለና ፖለቲካዊ ሰርከስ ክንብሎ ንኽእል ኢና ወይ እውን ሓሸውየ ክንብሎ ንኽእል ኢና መስርሕ ናይቲ ኣካይዳ ናይ ፖለቲካ ኮይኑ ዝፀንሐ ስለ ዝኾነ ግን ከም ንቡር ጌርካ ክትወስዶ ንቐፅል ክምለስ ደልየ ዝዓዲ ፀልየ ክምለስ ተኮይነ ግን ናብዚ ክኸይድ ተኮይነ ናብዚኣ ምለስኒ ናብ ሃገረይ ክምለስ ክኸይድ ይደልዩ ኣለኹ ረዲክማ ኣሎ ወሃገረይ ክትውረር ይብላ ኣለዉ ኣብ ብረት ሒዘ ኣብቲ መድፍዕ ሓጂ እንታይ ትበሃል ሒዘ ኣብቲ ዶብ ኣብቲ እንታይ ትበሃል ኣብኡ ክኸይድ ኣነ ሃገረይ ክከላኸል እየ ንኤርትራ ሃገረይ ክከላኸለላ እየ ኣሽዓት ኣማኢት ኣሽዓት ደም ትኸፈለላ ሃገረይ ብእልፊ ገለ ክትውረር ኣነ ፈቃደኛ ኣይኮንኩን ኣብዚ ኤውሮጳ ኣነ ኣይደልን ናብ ሃገረይ ክምለስ ደሊ ኣለኹ ምለሱን ናብ ዓደይ ምለሱን ናብ ዓደይ ምለሱኒ ملوسن ناب عدي ترديكم الله ملوسن ناب عدي أنا خيدي ناب عدي خيدي أنا خيدي ناب
زتري وزلهم زارب زلو حاو نتي تفتاو توك شو زبحال زلو نبحك زقرمي I have no comment مالتي بزح كمتات تسميه زو كنتات نبزح سبتن كيف غمزو لينا نرزل لنا it's very sad تي زلو كنتات I hope انه كوينو قونا عدك ملس يمبال صبونا قرين عدقا كتملس تمريسكا you're welcome بحفشا قن انتايو ناي امرو صقم غير وي ون حميم غيكون ملو يريو سلازي اللغو تا فيديو اب سوشيال ميديا رخيبيا حدا نتهاجر كفرسي سعر زدما هاجر تورر الليله انا تهاجر كترفيخا قبل نريا لنا it's a very difficult time نغصل ابزياون حنت الله زربي زربا انتاي مالتي خمزي كنبل كلنا حدا حبرسب ناتو مللي لو دحنا ني حزنا قباب لنا ባህልና ይቃሱ አንተ ወይ ክዛረብ كله ጸሊም ባድላ መኻን ጸሊም ክዳን መኽዳን ነህና ባህሊ ይኮነን ምናልባት አብቶዒ ኮይኑ ክዛረበሉ ምንታይ ይግባአና አይፈልጥ እኔ ግን ባህልና ይኮነን ቀድመ ሕጂ ሓንቲ ክብርቲ ስነ ጥበበኛ ኤርትራዊት ምስ ዓረፈት ኣብ ቀብርናታ ልክዕ ከምዚ ናይ ምዕራባውያን ስታይል ገይሮም ካብ ጎረቤት ሃገር ኢትዮጵያ ድወረስዎ ዓይነት ጸሊም በጸሊም ተኸዲኖም ጸሊም ወካለ ጸሊም ካምቻ ጸሊም ክዳን ጸሊም ካልሲ ጸሊም ገለ ገይሮም ዩኒፎርም ብዝመስል መልክዑ ዘይ ባህልና ኤርትራውያን ቢና ዓገብ አይኮነን ግን አይ ባህልና ነው በቃ እዞም ሕብረተሰብ ዚኦም መን እዮም ክባሃል ከሎ ሓደ መንእሰይ አቦ ربع 10 መቸም ብዛዕባ በረኸት መንግስታብ ብዙሕ ዘረባ እንዲና ንሰምዕ ዘለና ግን I don't know እቲ ስለምንታይ ከም ኾን ኪሉ እቲ በረኸት መንግስታብ ሓደ ዓቢ ባህር ስነ ጥበበኛ እዩ ሞትናቱ ድማ ብዙሕ ዘረባ ብየማንን ፀጋምን ንሰምዕ ኣለና ያ ኣብ ከም ሕብረተሰብ ህዝቢ ኤርትራ ናቱ ባህሊ ኣለዎ ናቱ ኣነባብራ ኣለዎ ባህልታትና ክዕቀብ እንተተኻይሉ ድማ ፅቡቕ እዩ ዝብል ዘለዎ ጣባ ነዛ ቪድዮ ኣውፅኦም ድማ ብዙሓት ላዕልን ታሕትን ክብሉ ንሰምዕ ኣለና ያ እቲ ባድላ ምግባር ኣብዚ ናይ ምዕራባዊ ሃገር ዘሎ ባህሊ እዩ ኣብ ናይ ኤርትራ እኳ መብዛሕትኡ ግዜ ነፀላ እዩ ዝግበር ነይሩ መስለኒ እንዳሓዘን እውን ሰብ ነፀላ ገይሩ ኮፍ ዝብል ግን I cannot comment on this ግን generally ሞት ናይ ስነ ስርዓት ቀብሪ ናይ በረኸት መንግስታብ ናይ ብሓቂ ንብዙሕ ሰብ ዝተንከፈ እዩ ብርግፅ ፖለቲካዊ ጫውጫውታ ፈጢሩ ኣሎ መጠን እቲ ኤርትራውያን ከኽብርዎ ዝጀመሩ ብኡ መጠን ዘጉርዑ ሰባት ክህልው ከም ዝኽእሉ ከም ንቡር ጌርኩም ወሰድዎ ሕጂ ሓንቲ ካብዚ ፖለቲካ ናይ በረኸት መንግስታብ መንግስቲ ሰማይ ዋርሶ ታሪኹ ድማ ነባሪ ስለ ዝኾነ ብዙሕ ከም መዓልቲ ሓዘን ጌርና ብዛዕባኡ ክንዛረብ ኣይደልን እየ ሓንቲ እዚኣ እሞ ከስማዓኩም ናብ ካልእ ርእሲ ክሰግር ስለ ዝኾንኩ ኣዲኦም ንከይትጎድኣሎም ማለት ስለዘይዛረቡ ናይ ዝሓውና ዘረባ ቀበልቲ ገይረ ረኺበ ኣነ ናይ ብሓቂ ንስኻ ኣብ ሓዳር ኣብ ዝኾነ ይኹን ሂወት ጀሚርካ ብሓደ ኣይተሰማማዕካን ወድኻ ጓልካ ውላድ እንተሎ መንጎኻ ብዝተቓለ መጠን የስክ ዘተናኽፍ ነገር እቲ ፍቕሪ ይኹን ተሓዳር ዘይሰለጠኮ ምርድዳእ ስለተሳእነ እዩ ስለዚ ነቶም ውላድ ክትብል ናይ ሓትሕትካ ኮንፍሊክት እንተገደፍካዮ ዝበለፀ እዩ ምክብባር ድማ ንዓታቶም ኢልካ ነቲ መፃምድትኻ ዝነበረ ወይ እውን ዝነበረ ሰብኣይ ወዲ ይኹን ጓል ኢልካ ዘይኮነ ንስለቶም ቆልዑ ኢልካ እንተገበርካዮ ዝሓሸ እዩ ዝብል ርእይቶናቱ ንኩሉ ብዝደገ ዘሎ ብፍላይ በዚ ኩነታት ዝተተንከፈ ኣዝያ ኣገዳሲት ምኽሪ ኮይና ረኺበያ ንካልኦት ሰሚዕናያ እውን ክጠቅም ትኽእል እያ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሼር ግበሩ ርእይቶኹምን ሓሳብኩም እንግደፉ እናበልኩ እዚኣ ክገፀኩ زحلولو علو ندو توارساي هاغورونا وحساي علو دياسبورا امباسادر إرترا علو حزب إرترا وحسنا إرترا حزب إرترا نجغانا أورا